سلام كبرات تخاتلتي حجاب استدالو علتا وزيناتات إيرتراويان ناب ليبيا حجونا بحدقنيا كونتات كم زلو زغلت زوات أصبصب زيغنتني عدد إليان كوهابو زحاتو زلو إيرتراويان منيستر مكل خالي إثيوبيا نحو واحد مخصاصو كاب سيمين كوريا ناب أبي أحمد زتلأك دبدابه أب هند زقات أما فرد زتوهابلو فلويك أتلاتن كال إنزد هسس كخوانيو ناي وتر تخاتلتي إذا channel نمخاندما سابسكرايب كتقبرو بخبري عدمكم ኣብ ሊብያ በሽሓት ዝቆፀሩ ኤርትራውያን ዝርከብዎም ስደተኛታት ኣብታ ሃገር ናብ ዝኸድዎ ዝኾነ ውሕስ ቦታ ከም ዘየለን ህይወቶም ከዓ ክሳብ ሕጂ ኣብ ሓደጋ ከም ዘላ ትካል ስደተኛታት ውድብ ሕቡራት ሃገራት ዘርጊሕዎ ኣብ ዘሎ ጸብጻብ ሓቢሩ ትካል ስደተኛታት ውድብ ሕቡራት ሃገራት ኣብቲ ሕጂ ዘርጊሕዎ ዘሎ ጸብጻብ ምስ ገለ ካብቲ ኣብ ዝሓለፈ መዓልታት ዝነበረ ምህዳም ካብ መዳጎን ማእከላት ዝተሳተፉ ስደተኛታት ቃለ ምሕተት ገይሩሎ ሓደ ካብዞም ኣብዚ ቃለ ምሕተት ተጠቂሶም ዘለዉ ከዓ ሓምዛ ዝበሃል ኣብ ናይ መካኒክ ስራሕ ተዋፊሩ ዝነበረ ኤርትራዊ መንእሰይ ኮይኑ ንሱን ከምኡ ኣሽሓት ስደተኛታትን ኣብ ትሕቲ ቀይዲ ድሕሪ ምእታዎም ኣብቲ ንኽትነብሮ ዝኾነ ቀረባት ዘይብሎም መዳጎን ማእከል ከም ዝተወስዱ ካብኡ ምስ ሃደሙ ከዓ ኣብዚ እዋን ናብ ዝኸድዎ ቦታ ከም ዘይብሎም ናብቲ ገርገረሽ ዝበሃል ማዕስከር ስደተኛታትን ክምለሱ ከም ዘይከኣሉ ብምሕባር ኣብ ሊብያ ኣብ ዝኸድዎ ዝኾነ ቦታ ከም ዘይብሎም ተዛሪቡ ትካል ስደተኛታት ውድብ ሕቡራት ሃገራት ብወገኑ እታ ኣብዚ እዋን ብሰንኪ ዘሎ ፖለቲካዊ ዘይርግኦነት ንበዓላ ኣብ ቀለውላው ዘላ ሊብያ ዝኾነ ናይ ስደተኛታት ሕግዝ ዘይብላ ብምዃና ኣብቲ ሃገር ዘለው ስደተኛታት ከም ሕጋውያን ስደተኛታት ከም ዝረኣዩ ኣብ ዝኾነ ይኹን ሰዓት ከዓ ደጊሞም ኣብ ትሕቲ ቀይዲ ከኣቱን ክሳቀዩ ከምኡ ድማ በደላት ክወርዶም ከም ዝኽእል ኣጠንቂቑሎ ብጀካ እውን ኣብዚ ጸብጻብ ተጠቂሱ ዘሎ ኤርትራዊ መንእሰይ ሓቢርዎ ከም ዘሎ ኣብ ትሪፖሊ ኣብዚ እዋን ኣብ ዝኸድካዮ ቦታ ብሎኮ ከም ዘሎ ዳግማይ ኣብ ትሕቲ ቀይዲ ኣትዮም ናብቲ መዳጎን ማእከላት ከይምለሱ ከዓ ብጣዕሚ ፈሪዮም ከም ዘለው ተዛሪቡ ካልእ ምዝ ናይ ሊብያ መንገዲ ብዘተሓዝ ድማ ኣብ ዓዲ ጣልያን ኣብ ከተማ ናፕለስ ኣብ ዝርከብ ቤት ፍርዲ ሓደ መራሒ መርከብ ን101 ስደተኛታት ካብ ማእከላይ ባሕሪ ድሕሪ መድሓኑ ኣብ ክንዲ ናብ ዓዲ ጣልያን ዘምጾም ናብ ሓለዋ ባሕሪ ሊብያ ከይዱ ብምርካቡ ገበን ገይሩ ብምባል ንሓደ ዓመት ክእሰር ፈሪድዎሎ እቲ ቤት ፍርዲ ኣብ ዝሃቦ ብይን እቲ መራሒ መርከብ ንደቂ ኣንስትዮን ቆልዑን ዝርከብዎም ስደተኛታት ንሓለዋ ባሕሪ ሊብያ ብምሃቡ ንሓደጋ ኣቃሊዑ እዩ ዘሎ ብምባል ገበነኛ እዩ ክብል ፈሪድዎሎ كساب 300 زبصحو تولد ناي طليان زلوم ايرتراويان منغست عاد طليان زيغنت كهبم حاتيتم ازوم ايرترا اب تحت مغزات عاد طليان كلا كاب ايطاليان وتهدرات زتولدو ايرتراويان نتي بناي شعوب مرح عاد طليان زنبره فاششتاو موسوليني زتنصقم مسلم كرغبون زيغنت عاد طليان كوهابون يوم حاتيتم زلو ازوم دقدقم نتوم كاب ايطاليان زولدو ايرتراويان زخون زيغاتات حجي كابهم 300 زبصحو نا بريزيدنت عاد طليان سيرجيو ماتريلا زركبم زتفلا سبب سلطان عد طليان علاو دبدابه صحيفهم زلو كوينم اب تصحيفهم زلو دبدابه خا بسنكتي اب غزي مغزات زنبره عليتنت مفتح كركب زيك على غدايم حج مفتح كركب كم زلو نسوم كادق دقم نتوم كاب طلياناويان زولد ايرتراويان كم زخونن زيغنت عد طليان كم زغبو من صحيفهم علو كساب حجي نزي غداي بزملكت بمنغست عد طليان زتوهب زخونه ملس يلن ايرترا كم غزات اب عامته 1890 بعد طليان دحر مسراتا كابتا عامته كساب 1941 ኣብ ትሕቲ መግዛእቲ ዓዲ ጣልያን ያጸኒሓ ኣብቲን 51 ዓመታት ዝጸንሐ መግዛእቲ ከዓ መብዛሕትኦም ካብ ወተሃደራት ዓዲ ጣልያን ዝነበሩ ኢጣልያውያን ኣስታት 20,000 ዝበጽሑ ቆልዑ ካብ ኤርትራውያን ኣዴታት ከም ዝተወልድያ እታ ነዜና ዘርጊሓ ዘላ ማዕከን ዜና ዘጋርዲያን ትገልጽ መብዛሕትኦም ኣቦታቶም እቶም ንሓጺር ግዜ ዝመጹ ዝነበሩ ወተሃደራት ጣልያን ብምንባሮም ከም ደቆም ኣፍልጦ ይህብዎም ከም ዘይነበሩ ይኹን እምበር ኣብ መንጎ ጣልያናውያንን እተን ሰራሕተኛታት ዝነበረ ኤርትራውያን ደቂ ኣንስትዮ ዝነበረ ركب كساب مودة 10 عامات مريحنة موسوليني تقبلنت كم زنبرة بدحري إجن طلياناويان مسكال عليت كي واسبو موسوليني بمخلكالو أتم زتولدو حادي كم زترفو جنك أجلب طلياناويان أبوتاتهم تقبلنت زرخبو كم زنبرو تجلي صلا حجق 300 إيرتراويان نايت إليان ولدو زلوهم بمخانم زي جنت نايت إليان كرخويهم بعلي بمنقدي نام بريزيدنت عدد إليان كالو سبب سلطان إليان سددو والدبدابة حاتيتم زلو كم ذكر قدم حجاب زنبرة فتنتات قال بوليتيكيا تعدد إليان بزحت كابتن أب تحت مجزات إليان زنبر هاجرات أفريقيا بزحت زيجنت نايت إليان دلينا زبل حتى كي يقربوا بمسجا اتحتوا بتتجاجامي ينسقوا يا منيرم
ሚኒስትሪ ምክልኻል ኢትዮጵያ ቅድሚ ሒደት መዓልታት ከም በሓድሽ ሓይሉ ቀፂሉ ዝተባሃለ ኩናት ዝጀመረ ሕወሓት ይኽብል ከሲሱ እቲ ሚኒስትሪ ትማሊ ኣማሲ ኣብ ዘውፅኦ መግለጺ ዕጡቓት ሓይልታት ትግራይ ካብ ሶኒ ጀሚሮም ብኹሉ ግንባራት ከቢድ ጉድኣት ይበጽሖም ኣሎ ክብል እውን መግለጺ ኣውፂሎ ወሃቢ ቃል ሓይልታት ትግራይ ጌታቸው ረዳ ብወገኑ ብረቡዕ ብትዊተር ኣብ ዘርግሖ ሓበሬታ ሓይልታት ትግራይ ንመጥቃዕቲ ሰራዊት ፌደራል ከም ዘፍሸሉን ኪንኡ ብምጥፋእ ኣብ ኩሉ ግንባራት ገዛኢ ቦታታት ከም ዝተቆጻጸሩን ይምሓቢሩ ነይሩ ንሱ ወሲኹ ነቲ ኣብ ልዕሊ ቆልዑን ደቂ ኣንስትዮን ትግራይ ተነቢሩ ዘሎ ከበባን መስባር ክንከዶ ዘድሊ ኩሉ ክንከይድና ኢሉ ነይሩ ሓይልታት ትግራይ ዝሓለፈ ሶኒ ሰራዊት ፌደራል ብኩሉ ግንባራት ዝተዋደደ መጥቃዕቲ ምኽፋቱን ኣህጉራዊ ማሕበረሰብ ነቲ ስጉምቲ ክኾንኖን ዝጠልብ መግለጺ ምውጽኡ ይዝከር ሓይልታት ትግራይ ብመንግስቲ ኢትዮጵያ ኣብዚ ሰሙን ከም ዝተጀመረ ዝገለጽዎ መጥቃዕቲ ብከቢድ ብረት ታንክታት ሮኬታት ድሮናትን ነፈርቲ ውግእን ዝተሓገዘ ምዃኑ እውን ኣብቲ መግለጺኦም ገሊጾም ነይሮም መንግስቲ ኢትዮጵያ ግና ብዛዕባ እቲ ተወሊዑ ዘሎ ሓድሽ ኩናት ዝምልከት ትማሊ ኣማሲኡ ዝሃበ መግለጺ ናይ መጀመርታ ኮይኑ ኣብቲ መግለጺ ኸኣ ሕወሓት ኣቐዲሙ ንመስመር ጅቡቲ ንምቑራጽን ብወልቃይት ጸገደን መጥቃዕቲ ብምኽፋት ብሸነኽ ሱዳን መንገዲ ንምኽፋት ብዝብል ዕላማ ተደጋጋሚ መጠነ ሰፊሕ መጥቃዕቲ ፈጺሙ ድሕር ምባል ኣብ ውሽጢ ክልተ ሰሙን ኣዲስ ኣበባ ንምእታው ብሸነኽ ሰሜን ወሎ ዝገበሮ ፈተነ ኣይተዓወተን ብምባል ኣዝዩ ከቢድ ዕንወት በፂሕዎ ኣሎ ክብል መግለጺ ኣውፂኡ ዘሎ ብሰንኪቲ ንኣስታት ሓደ ዓመት ዝቐጸለ ኩናት ኢትዮጵያ ቁጽሮም ብወግዒ ዘይተፈለጡ ኣሽሓት ሰባት ሞይቶም ክኾኑ ከም ዝኽእሉ ዝግመት ኮይኑ ብተወሳኺ ኣብ ሰሜን ኢትዮጵያ ሚልዮናት ተጸበይቲ ህጹጽ ሰብኣዊ ረድኤት ክኾኑ እንከለዉ ኣማኢት ኣሽሓት ድማ ኣብ ኣፋፊት ዓጽቦ ከም ዝርከቡ ጸብጻባት ውድብ ሕብራት ሃገራት የመልክቱ ካልእ ምስ ኢትዮጵያ ብዝተሓሓዝ ቀዳማይ ሚኒስተር ሰሜን ኮርያ ኪም ቶክ ኡን ናብ ቀዳማይ ሚኒስተር አብይ ኣሕመድ ደብዳቤ ከም ዘለኣኸ መንግስታውያን ማዕከናት ዜና ኢትዮጵያ ሓቢረን ኣብቲ ደብዳቤ እቲ ኣባል ፈጻሚ ስራሕ ንሰሜን ኮርያ ዝምርሕ ዘሎ ሰልፍን ትሕቲ ኪም ጆንግ ኡን ከዓ ቀዳማይ ሚኒስተር ሰሜን ኮርያ ዝኾነ ኪም ቶክ ኡን ንቀዳማይ ሚኒስተር አብይ ኣሕመድ ንዝቕጽሉ 5 ዓመታት ቀዳማይ ሚኒስተር ኢትዮጵያ ኮይኑ ንኽቕጽል ምምራጹ እንኳዕ ሓጎሰካ ድሕሪ ምባሉ ሃገሩ ሰሜን ኮርያ ነቲ ኣብ መንጎ ኢትዮጵያን ሰሜን ኮርያን ዘሎ ክልተኣዊ ምሕዝነት ንምድልዳል ዘለዋ ቁርብነት ድሕሪ ምግላጽ ሃገሩ ነቲ ምሕዝነት ንምሕያል ክትሰርሕ ከም ዝኾነት እውን ኣብቲ ናብ አብይ ኣሕመድ ዝለኣኾ መልእኽቲ ሓቢሩ ኣሎ ፕሬዝደንት ኣሜሪካ ጆ ባይደን ንፕሬዝደንት ኬንያ ኡሁሩ ኬንያታ ኣብ ቤተ መንግስቲ ኣሜሪካ ተቐቢሉ ኣዘራሪቡ ክልቲኦም መራሕቲ ኣብ ዙርያ መንጎ ክልቲአን ሃገራት ዘሎ ተሪር ምዃኑ ዝንገረሉ ዝምድና ከም ዝተዘራረቡ ዋይት ሃውስ ኣብ ዘውፅኦ መግለጺ ኣፍሊጡ እቶም ፕሬዝደንታት ኣብ ርክቦም ኣብ ኢትዮጵያን ሶማልያን ንዘሎ ግጭት ሰላማዊ መፍትሒ ክርከብ ኣለዎ ንዝብል ከም ዘስመሩሉ ተገሊጹ ኣሎ ንዴሞክራሲን ምኽባር ሰብኣዊ መሰላትን ከምኡውን ኣብ ምሕላው ኣህጉራዊ ሰላምን ድሕነት ክልቲአን ሃገራት ብሓባር ዘካይድኦ ተግባራት እውን ተዘራሪቦም ብጀካዚ እቶም መራሕቲ ለበዳ ኮሮና بحبار نمكتا كتابة كورونا أب أفريقيا نمفراي كجبر بزعبة زغل متحبار تمايايت أمالو بريزيدنت أمريكا جو بايدن نهاجرات أفريقيا أو حبرت فريات جونسون إن جونسون زغنة 10 مليون كتابة كهب مخانو حبير الله كينيا كسب حجي كل التنت بشومنت مليون كتابة كتركبن كلا توسخ كتابة أبزغص لا أو رحنا مقبلك أما الدلاوي أتركب بيت فرد هندين بعلت بيتو كوبرا بزبل شمز فلت ازيو مرزام تمن انكيسو زقتل سباي كلت تجزيه بناي حلفت ما اسرتك غصع بين له سراج كومار زتبهال سباي زحلف عمت بعلت بيتو بت مرزام تمن تنخيسا مسموتاتيو اب تحت قيداتيو بوليس هندي اتب تحت قيداتي زل سباي ولد دخل زي طقم غزمي هيبو مخ افاني مخ نبله يسقيا كم زنبره مسفلطو اب لعليوم مصرايم زجمرو بعلت بيتو اب عراتا دق حساب زنبرو تلوان نتيكا برخا زمصو كوبرا زبهال تمن بتحت كوبرت أب مئتاو أنكيسو كم زقتلا بيت فردي أرقاقيت الله بسوني يبزو على مقاب أيادما قبننيا إيلو قال عسران حموشتن عمت بعلت بيتو أو ورح قنبوتيا أو وشت قز أمويتا ترقيبا قدم بعلت بيتا نتي تكبر مفتسامو بخالق فايبر زبها العين التمن تنخيسا بمنبارا من قلموتا نسوك خون كم زغل سدرقات ارت إرام يميرام انت خونا بتقدمي من كست تمن تحواب زنبرت الأوان بشرح بعلت بيتا نخال أجيزيه بحدقنيا تمن تمريزا كم زموتا ترقاقيت الله سراج كومار زفصم قتلت اب هند بعينته ازيو فلين ጨካነ ዝመልኦን ምዃኑ ዝገለጹ እቶም ደያኑ በዚ ምኽንያት ብኽልተ ናይ ሕልፈት ማእሰርቲ ክቕፅዕን ንስድራ ቤት ግዳይ ከዓ ፍርቂ ሚልዮን ሩቢ ወይ ድማ $6635 ክኽሕስ ብይን ሂቦም ኣለዉ እቲ ኽሱስ ብሞት ክቕፅዕ ከመጉት ዝጸንሐ ኣኽባሪ ሕጊ ግን በተወሳነ ናይቲ ቤት ፍርዲ ፈጺሙ ዕጉብ ከም ዘይኮነ ገሊጹ ኣሎ ፖሊስ ህንዲ ብተወሳኺ ሱራጅ ነቲ ኮብራ ካብ በረኻ ማዕሪሩ ናብ ገዙ ኣብ ምምጻእ ዝተሓባበሮ ውልቀ ሰብ እውን ኣብ ትሕቲ ቀይዲ يأتي ولا نحجز تدالو الزيناتات إزينيرو بكالك سبن الرغب سلام نعخم